ልዕሊ 50,000 ልኾን ገንዘብ ክተትርፉ ኢኹም። ሃመይ ተልኹምኒ፣ ቅድሚ ኸዚ ሲሚንቶ ክትገዝኡ ኢልኹም፣ ቴንዲኖ ክትገዝኡ ኢልኹም፣ መጻዕኒ እናኸበረኩም ብጣዕሚ ብዙሕ ሰባት ትሽገሩ ነይርኩም ኢኹም። ድሕሪ ኸዚ ግን ታይ ሓድሽ ሓሳብ ሒዘ መጺአ እኒአኹ። ብዋትሳፕ እና ብቴሌግራም ሓደሽቲ ግሩፓት ኸፊተ እኒአኹ። እሱ እውን እንታይ እዩ ጥቕሙ ተይልኹምኒ፣ ደቂ ዓዲ ኾንኩም ብሓደ ትሰርሕሉ ኣጋጣሚ ፈጢረልኩም እኒአኹ። እሱ እውን ደቂ መኾኒ ትህልዩ ትኽእሉ ኢኹም፣ ደቂ ውቕሮ፣ ደቂ ሽረ ትህልዩ ትኽእሉ ኢኹም። ስለዚ ካብ ኸዚ ኣብ ቴሌግራም ወይ ድማ ኣብ ዋትሳፕ ብሓደ ትኾንሉ ኣጋጣሚ ፈጢረ እኒአኹ ማለት እዩ። ደቂ ሽረ ብሓደ ኣብ ጉጅለ ትኾኑ፣ ደቂ መኾኒ እውን ብሓደ፣ ካልኦት ካልኦት ከተማታት ትግራይ ለለኹም እውን ብሓደ ብሓደ እናገርኹ ትራንስፖርት እናተማቐቐልኩም፣ ኸዚ ንሓደ ሰብ ሸኽሚ ልኾነ ነበረ ትራንስፖርት፣ ኸዚ ሓደ ሰብ ልሽፍኖ ነበረ እናተኸፋፈልኩም ትኸፍልዎ እሞ እቲ ትራንስፖርት፣ እቲ ዕዳጋ ድማ ብታ ለላ ናብ መቐለ ትሽወጣ ለላ ቅናሽ ዋጋ ገዚእኹም ናብታ ትደልይዋ ዓዲ ትወስዱ ማለት እዩ። ስለዚ ብጣዕሚ ሓሪፍ ልኾነ ኣጋጣሚ ማለት እዩ። ስለዚ እዚ ንምምዝጋብ ተደሊኹም ስልኪ ኣብዚ ዝጽሕፈልኩም እኒአኹ። ብቴሌግራም፣ ብኢሞ ወይ ድማ ዋትሳፕ ብዝደለኹሞ ጠይቑኒ ብውሽጢ መስመር ማለት እዩ። ኣነ ልደሊ እንታይ እዩ፣ ስምኹምና ኣበይ ዓዲ ሃም ትነብሩ ኢኹም ትጽሕፉለይ ብቻ ማለት እዩ። ካልኦት ካልኦት ወግዕታት ምንም ኣይደሊ እዩ። ካብኡ ኣነ ብኣ መሰረት ናብቲ ግሩፕ ክሓውሰኩም እየ። ካብኡ ከከዓድኹም ፈላሊ ክሕዘኩም እየ ማለት እዩ። ብኣ መሰረት ዝተፈላለዩ ስራሕ ንሰርሕ ኢና ማለት እዩ። ስለዚ እዚ ሓሳብ ትድግፉ ተኾንኩም ኩለኹም ብዚ ስልኪ እዚ እናኣተኹም ተመዝገቡ ማለት እዩ። ካብ ሎማዓንቲ ጀሚሩ ክቐበል እየ ማለት እዩ። ስለዚ ላይክ፣ ሼር፣ ሰብስክራይብ እናገርኩም ግን እዚ ቪድዮ ዝጀምርዎ። ኸዚ ቀጥታ ናብ ፕሮግራመይ ክሕልፈኩም እየ፣ ንቐጽል። ስለዚ ሎማዓንቲ ቴንዲኖ እንታይ ሓድሽ ነገር እኒኦ ልብል ንርአ። ኸዚ ቴንዲኖ ና ቱርኪ ብጣዕሚ እናወሰኸ እዩ ዝርከብ። ካብ ዝሓለፈ መዓልታት ሰሙናት ነበረ ብጣዕሚ ዓብዪ ዝኾነ ወሰኽ ኣርእዩ እኒኦ ማለት እዩ። ስለዚ ሎማዓንቲ በዓል ሸሞንተ ክንደይ እኒኦ ተልኹምኒ፣ በዓል ሸሞንተ 835 ቅርሺ እናተሸጠ ውዒሉ እኒኦ። በዓል ሸሞንተ 835፣ በዓል 10 ድማ 1340፣ በዓል 10 1340 እናተሸጠ ይርከብ። በዓል 12 ድማ 1920 እናተሸጠ ይርከብ። በዓል 12 1920 እናተሸጠ ይርከብ። በዓል 14 ድማ 2620 እናተሸጠ ይርከብ። በዓል 14 2620 እናተሸጠ ይርከብ። በዓል 16 ድማ ናብ መወዳእታ 3315 እናተሸጠ ይርከብ። በዓል 16 3315 እናተሸጠ ይርከብ ማለት እዩ። ስለዚ ምግዛእ ትደልዩ ሰባት ሃሊኹም ስልኪ ኣብ ፕሮፋይል እኒኢኩም ወይ ድማ ኣብ ኮሜንት መጀመርያ ላይ ከቕምጠልኩም እዩ ማለት እዩ። ኩልኹም ከምዛ ዝበልኩኹም ብሓደ ኮይና ድሕሪ ኸዚ ንዕዳጋ ኣብ መቐለ ለሎ ብደንቢ ተጠቒምና ገዛኹም ብልቐነሰ ዋጋ ማለት እዩ ኢኹም ሰሪሕኹም ርከቡ ማለት እዩ። ስለዚ ኸዚ ቀፂለ ንሕልፈኩም ናብ ናይ ሲሚንቶ ዕዳጋ ኢና ንርኢ። ሲሚንቶ ኸንዲዮም ለሎ ኸዚ ንርአ ማለት እዩ። ስለዚ ኩልኹም ላይክ ለይገርኩም እንተኾንኩም ላይክ ገሩ፣ ሰብስክራይብ እንድሕር ለይገርኩም ለለ ሰብስክራይብ ገሩ ማለት እዩ። ስለዚ ሲሚንቶ ክንደይ እኒኦ ንብል እንተለና ኣብ ከተማ መቐለ ሲሚንቶ ብጣዕሚ ቅናሽ ዝኾነ ዕዳጋ እዩ እኒኦ ኣብ ከተማ መቐለ ማለት እዩ። ኣብ ካልኦት ከተማታት ትግራይ ምፍለጥ ውስኽ ከም ለብል ትፈልጡ ኢኹም ብጣዕሚ ካብ መቐለ ማለት እዩ። ስለዚ ሲሚንቶ ሎማዓንቲ ኣብ ከተማ መቐለ ክንደይ ውዒላ ተልኩምኒ፣ 1130 ሎማዓንቲ እናተሸጠ ውዒሉ ሲሚንቶ እኒኦ ማለት እዩ። 1130። እዚ ማለት ብለይ መፅዐኒ እዩ። መፅዐኒ ናብ ኣይሱዚ ወይ ድማ ናብ ዓበይቲ ክርሕቕ ለለን ከተማታት ትግራይ ተኾይነ ዓበይቲ መኪናታት ለለ እስካብ 20 ቅርሺ እኒኦ ማለት እዩ። ስለዚ ጠቕላላ 1150 እኒኦ ማለት እዩ። ስለዚ ሲሚንቶ 1130 እያ እኒኣ፣ ምስ መፅዐኒኣ ግና 1150 ትኾንላ ማለት እዩ። ስለዚ ኣብ ከተማ መቐለ ሲሚንቶ ብጣዕሚ ቆንጆ ዝኾነ ዕዳጋ እዩ እኒኦ። ስለዚ ምግዛእ ትደልዩ ሰባት ተሃሊኹም ኸዚ ለለ ኣብ ፕሮፋይለይ ስልኪ እኒኤኩም ደውሉ ማለት እዩ። ንበዝሒ ተኾይኑ እስካብ 220 እዩ በዝሒ ልበሃል። 220 ኩንታል በዝሒ ተባሂሉ ይፅዋዕ። ንችርቻሮ ድማ ትሕቲ 220 እዩ ክኾን ዘለዎ ማለት እዩ። እዚ ማለት 100፣ 150 እስካብ 200 ለሎ፣ 200 ባዕሉ ኣብ በዝሒ ክምደብ ይኽእል እንድዩ፣ ግን እስካብ 150፣ 100 ግን በዝሒ ክበሃል ይኽእል እዩ። ኣብ ቸርቻሮ እዩ ልገዘልኹም ማለት እዩ። ንበዝሒ ግና እስካብ 220 ትወስዱ ሰባት ተሃሊኹም በዝሒ ካብ መኪና ወይ ድማ ካብ በሪ እስካብ 1100 ምናምን ከባቢ ምግዛእ ትኽእሉ ኢኹም ማለት እዩ። ስለዚ ብውሽጢ መስመር ምንጋር ትኽእሉ ኢኹም፣ ዓይነት ነገር ተደሊኹም ማለት እዩ። ስለዚ ኸዚ ቀፂለ የሕልፈኩም ናብ ናይ ሓሸዋ ናይ ፀፀር ዕዳጋ ህንዲዮም ለሎ ንርአ እሞ ፕሮግራምና ነጠቓልል ማለት እዩ። ሓሸዋ ኣብ ከተማ መቐለ ህንዲ እኒኦ። ኣብ ከተማ መቐለ እቲ ቀይሕ ሓሸዋ ሎማዓንቲ ናይ ሓደ ሲኖትራክ ወይ ሓደ ቢያጆ ሎማዓንቲ ልውዓሎ እስካብ 47,000 ሎማዓንቲ እናተሸጠ ውዒሉ እኒኦ። ሓደ ቢያጆ ሲኖትራክ፣ እቲ ቀይሕ ሓሸዋ ማለት እዩ፣ ቆንጆ ልበሃል ንናይ ተንቤን ዓብዪ ዓዲ ዝኾነ እስካብ 47,000 ሎማዓንቲ እናተሸጠ ውዒሉ እኒኦ ማለት እዩ። እቲ ፀፀር ድማ ፍሩይ ፀፀር መህደም ዝኾን እቲ ፀሊም ማለት እዩ። እሱ እውን እስካብ 54,000፣ 55 እናተሸጠ ውዒሉ እኒኦ ከተማ መቐለ ማለት እዩ። ስለዚ ትገዝኡ ተለኹም እቲ ልሓሸ ልበሃል እቲ ፀሊም ልበሃል እዩ ካብቲ ፃዕዳ ማለት እዩ። ሓሸዋ ክኾን ተሎ እውን ካብቲ ቀይሕ ትገዝኡ እቲ ፃዕዳ ኢኹም ትገዝኡ ዘለኩም ማለት እዩ። ስለዚ ምግዛእ ቆንጆ ዝኾነ፣ ሓሪፍ ዝኾነ ነገር ተደሊኹም ግን ዕዳጋ መቐለ መሪፅኹም ደስ ዝበለ ኣቕሓ ንብረታት ምውሳድ ትኽእሉ ኢኹም ማለት እዩ። እዛ ዝበልኩኹም ሓሳብ ግን ዘይተመዝገብኩም ተኾንኩም እስካዕ ሕዚ ስልኪ ፅሕፈልኩም ኢኹም። ብዙ ስልኪ እዚ እናደወልኩም ወይ ድማ ብውሽጢ መስመር ፀሓፉለይ። በቃ ስምኹምና ኣበይ ዓዲ ሃም ትነብሩ ኢኹም ፅሑፉለይ ማለት እዩ። ስለዚ ብዚኣ መሰረት ንሰርሕ ኢና። ብጣዕሚ ሓሪፍ ዝኾነ ስራሕ እዩ። ኩልኹም ብተኻእለ መጠን ተመዝገቡ ማለት እዩ። ከዚ ቀፂልና ንሪኦ ድማ ብዛዕባ ብሎኬት ዕዳጋ ኢና ንርኢ ማለት እዩ። ብሎኬት ኣብዚ ኸዚ ሰዓት ከተማ መቐለ ክንደይ እኒኦ ልብል ንርኣ። ብሎኬት ኣብዚ ኸዚ ሰዓት ጠንካራ ዝበሃል ብደንቢ ማይ ዝሰተየ ፀሓይ ዝቐነየ ሓሪፍ ዝበሃል ብጣዕሚ ቆንጆ ማለት እዩ። ምኽንያቱ ብጣዕሚ ብዙሕ ፌክ ነገራት ዝበዝሐሉ ከተማ እዩ ኮይኑ። ምኽንያቱ እንታይ ኢልኩምኒ ብደንቢ ማይ ለይሰተየ ፀሓይ ብደንቢ ለየግነዮ ቀጥታ እናተሸጠ ብዙሕ ሪስክ እናጋጠመ ይርከብ ማለት እዩ። እዚ ማለት ግን ኣብ ዕዳጋ መቐለ መፂኹም ግን ከምዚ ዓይነት ነገር ክገጥመኩም እዩ ማለት ለይሕሰብ ነገር እዩ ማለት እዩ። ስለዚ ብሎኬት ዕዳጋ ክንደይ እኒኦ? በዓል 15 እና 20። በዓል 15 ኣብዚ ኸዚ ሰዓት ክንደይ ይሽወጥ ኣሎ ተልኩምኒ 37 ቅርሺ ሒሳብ ንሓደ ፍረ እናተሸጠ ይርከብ ብሎኬት ማለት እዩ። 37 ቅርሺ ሒሳብ ንሓደ ፍረ። እዚ ማለት ብለይ መፅዓኒ መውረዲ ለሎ ዕዳጋ ቀጥታ ማለት እዩ። እኒኡ ግና ምስ በቦታኹም ስለ ዝፈላለ ኩልኹም ብልተኻእለ መጠን ብውሽጢ መስመር ተትጥይቑኒ ዝሓሸ ይመስለኒ። ግን ዕዳግኡ ግን እስካብ ህንደይ ይሽወጥ ኣሎ ልብል ግን ክነግረኩም ኸዚ ማለት እዩ። ስለዚ በዓል 15 እንደ ኢለኩም 37 ቅርሺ ሒሳብ ንሓደ ፍረ እናተሸጠ ይርከብ ብሎኬት ማለት እዩ። እዚ ማለት ጠንካራ ዝበሃል ብደንቢ ማይ ዝሰትየ ኣብ ፀሓይ ዝቐንየ ማለት እዩ። ሓሪፍ ዝኾነ ብሎኬት ብ37 ቅርሺ ሒሳብ ንሓደ ፍረ ብሎኬት ማለት እዩ። በዓል 20 ድማ ክንደይ እኒኦ ተልኩም ለለ በዓል 20 ለለ ክንደይ በፂሑ እስካብ 39 ቅርሺ 40 እውን ልብልዎ እኒኦ ሓደ ሓደ ቦታታት ግን 39 ቅርሺ ሒሳብ ግን ንሓደ ፍረ ንወኩም ኢና ልብል ቦታ ሒዘ እኒኦኹ ማለት እዩ። ስለዚ ትገዝእዎ ትደሊኹም ወይ ድማ ብዛዕባ እሱ ኢንፎርሜሽን ትደልዩ ሰባት ሃሊኹም ብውሽጢ መስመር ምንጋር ትኽእሉ ኢኹም። እዚ ማለት ከከም ርሕቀትኩም ቦታ ኣፈላላይ ናይ መፅዓኒ እውን ክፈጥር ይኽእል እዩ። ብዛዕባ ነገራት እሱ እውን ንነጋገርና ብውሽጢ መስመር ማለት እዩ። እዚ ግን ለሎ ዕዳጋ ይነግረኩም ኣለኹ ንህንደይ ይሽወጥ ኣሎ ንብረት ልብል ብደንቢ ኣፍልጦ ወይ ድማ ንኢንፎርሜሽን ንክትረኽቡ ካብ ምባል እዩ ማለት እዩ። ስለዚ እዚ ብሎኬት፣ ሓሸዋ፣ ቴንዲኖ፣ ሲሚንቶ፣ ካልኦት ካልኦት ንብረታት እዚ ይመስል ዕዳግኦም ማለት እዩ። ኣብ ናጋ ግን ብዛዕባ ናይ ሰራሚክ፣ ብዛዕባ ናይ ቆርቆሮ ዝተፈላለዩ ዕዳጋታት ኣብ ሰሙን እዚ እናረአና ንኸድና። ኣብ መወዳእታ ለሕልፈልኩም መልእኽቲ ተሃልዩ ኣብ ከተማታት መቐለ ዝተፈላለዩ ባዶ መሬት ጀሚሩ ካብ 70 ካሬ ክሳብ 140፣ 200፣ 250 ንድርጅት እውን እስካብ 4000 ካሬ እኒኦ ማለት እዩ። ሕጋዊ ቦታታት እኒኦ። እሶም እውን ትደልዩ ሰባት ተሃሊኹም፣ ንኢንቨስትመንት ትደልዩ ሰባት ተሃሊኹም ብፍላይ 4000 ካሬ እስካብ ኸዚ እኒኦ ኣብ ኢደይ ማለት እዩ። ስለዚ ለይገዛእኹም ሰባት ተሃሊኹም ምግዛእ ትኽእሉ ኢኹም ማለት እዩ። ብደንቢ ኣብዚ ኸዚ ሰዓት ኢንቨስት ገይርኩም ኣብ ዓድኹም ምስራሕ ትደልዩ ሰባት ማለት እዩ። ስለዚ ካብ 200 ግን 70 ካሬ ጀሚሩ ሓዊሱ ቆንጆ ዝኾነ መማረፂ ቦታታት ኣብ ከተማ መቐለ ለሓዝኹም ስለልለው ምግዛእ ትደልዩ ሰባት ተሃሊኹም ስልኪ ኣብ ባዮ እኒአኩም ደዊልኩም ምን ምግዛእ ትኽእሉ ኢኹም ማለት እዩ። እንታይ ግን ቀርብ እኒአዎ ትብልዎ ነገር ተሃልዩ ግን ኣብ ኮሜንት ጸሓፉሉ ኢኹም ማለት እዩ። ግን ላይክ፣ ሼር፣ ሰብስክራይብ ምግባርኩም ግን ብደንቢ ደጋጊምኩም ኣረጋግጹ። ምኽንያቱ ናብ ብዙሕ ሰብ ክበጽሕ ስለ ለለዎ እዚ ቪድዮ እዚ ማለት እዩ። ስለዚ ካብ ሎማዓንቲ ጀሚሩ እዛ ዝተባሃልናያ ቀዲመ ነገርኩኹም ነገር ብደንቢ ኣብ ተግባር ኣውዕልዎ። ስልኪ ከቕምጠልኩም እየ። ብልተኻል መጠን ውሽጢ መስመር ጠይቑኒ ማለት እዩ። ሰላም ንዓኻትኩም ይኹን። ቻው።